በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን አሜን አሜን። እንኳን አብጽሕኩም አብጽሕና ንልደታ አዴና ቅድስት ድንግል ማርያም ጸሎታን በረከታን ናይ አዴና ቅድስት ድንግል ማርያም አይፈለየና አሜን። መንፈሳዊ ስነ ጽሑፍ ቅድስቲ ሃና ዝሕጉስ ሕልሚ ምስ ረአየት ንያዕቆብ ክትነግሮ ብታሕጓስ ጎየየት። ያዕቆብ በወገኑ ዝሕጉስ ሕልሚ ሓሊሙ ንሃና ክነግራ እንዳመፀ ተገሪሙ። ቅድስቲ ሃና ብታሕጓስ ብመንፈስ ቀዲማ ብሕልመይ ርኤካ በትርኻ ለምሊማ ካብ ፍሬኣ ክትምገብ ዓለም ብዓለማ። ያዕቆብ ወገኑ ጸሎትና ሰሚዕና ፈጣሪ ኣነ እውን ሓሊመ ኣሚነይ ዕልል በሊ ኣነ እውን ሓሊመ ኣሚነይ ዕልል በሊ። ካብ ሸውዓተ ሰማያት እንዳበረረት ርግቢ ብየማናይ እዝኒኺ ትተኣቱ ብኽብሪ ኣብ ማህፀንኪ ኣትያ ለምሊማ ትትፈሪ። ሓዘኖም ናብ ታሕጓስ ቀይሩ መልክዑ ኣብ ቤት መቕደስ ኮይኖም ፈለማ ትመጻውዑ። ወዲ ይኹን ጓል ምስ ተወለደት ኣብ 3 ዓመታ ገና ካይዓበየት ኣብ መቕደስካ ክነብሩ እንዳገልገለት ብናይ ኣምላኽ ተስፋ ውሽጦም ተመሊኡ። ሃና ተሓጒሳ ያዕቆብ ተሓጒሱ ተመለሶ ገዝኡ። ልማንኦም ጸሎቶም ሰሚሩሎም ጎይታ ቅድስቲ ሃና ጸኒሳ ኣብ ግዜ ዕብየታ። ዝመጻ ዘመዳውቲ ካብ ዝተፈላለየ ስፍራ ናይ ማርያም ጽንሰታ ንዓለም መበሰራ። ዓይነ ስውር መጸት ብሃና መጽናሳ ተገሪማ ብጎና ኮፍ ኢላ ምስ በለት ንሃና ስዒማ ዓይና በሪሁ ክትርኢ ጀሚራ። ናብ ሃና ሰገደት ርእያ ተኣምራ ንገዝኣ ኸደት ቅድስና ኣመስኪራ። ወዲ ኣኳ ኣሞይቱ ሃና እንዳበኸየት በቲ ሬሳ ወገነስ ጽለሎታ ኣሕለፈት። እቲ ዝሞተ ካብ ቀሬዛ ተሲኡ ዘመረ እቲ ኣብ ማህፀንኪ ዘላ ህፃን ፍረ ኣደ ኣምላኽ እያ ኢሉ እውን መስከረ ኣደ ኣምላኽ እያ ኢሉ እውን መስከረ። ሃና ምጽናሳ ተኣምር ንኹሉ ዓለም ተነገረ። እቶም ክፉኣት ግብሪ እዙይ ምስ ሰምዑ ክማኸሩ ፈለሙ ንያዕቆብ ወገናት ከጥቅዑ። ቅዱስ ገብርኤል ብለይቲ መጺኡ ትእዛዝ ዘውረደሎም ናብ ሊባኖስ ክወጽኡ ትእዛዝ ዘውረደሎም ናብ ሊባኖስ ክወጽኡ። ልደታ ለማርያም ኣብ ገነት ተስፍኡ ካብ ገነት እንዳተሰደደ ንኣዳም ተስፍኡ ካብ ገነት ዝተሰደደ ንኣዳም ተስፍኡ። ናይ ኖህ መርከብ ቀስተ ደመንኡ መሳለል ያዕቆብ ናይ አብርሃም ገዝኡ ናይ ሙሴ ጽላት እምነት መስገዲኡ። ንሳሙኤል ነቢይ ቀርነ ቅብኡ ናይ ኤፍሬም ውዳሴ ንያሬድ ዘምኡ። ንዒ ርግቤ ሊባኖስ ሰሎሚን ከም ዝበሎ ያዕቆብ ወሃና ናብ ሊባኖስ መፁ ብተሎ። ብነቢያት ብተስፋ ዝተነገረ ክትሕሎ ብነቢያት ብተስፋ ዝነበረት ክትሕሎ ኣደ ማርያም ክትውለድ ግዚኡ ኣኸሎ። መላእኽቲ ካብ ሰማይ ወፅኡ እንዳበረሩ ሰባት ምስ መላእኽቲ ኮይኖም እንዳዘመሩ። እመ ብርሃን ተወልደት ናይ ኣምላኽ ኣማሕደሩ እመ ብርሃን ተወለደት ናይ ኣምላኽ ማሕደሩ። ኣማን ብኣማን ተወለደት ኣደ ዓለም ኩሉ ኣማን ብኣማን ተወለደት ኣደ ዓለም ኩሉ። ብፍጹም ምስጋና እልል እልል በሉ ያዕቆብ ወሃና ብኣምላኽ ተቐብኡ ያዕቆብ ወሃና ብኣምላኽ ዝተቐብኡ። ብእምነቶም ብፍቕሮም ሳላ ዝጸንዑ ናይ መላእኽቲ ምስጋና ናብ ሊባኖስ ሰምዑ። ናይ ኣምላኽ ኣደ ክወልዱ በቕዑ ናይ ኣምላኽ ኣደ ክወልዱ በቕዑ። ኣሜን ኣሜን። አማን በአማን አማን በአማን አማን በአማን
አማን በአማን ተወልደት እመ ብርሃን ተወልደት እመ ብርሃን ተወልደት እመ ብርሃን ተወልደት እመ ብርሃን አማን በአማን አማን በአማን አማን በአማን አማን በአማን ተወልደት እመ ብርሃን ተወልደት እመ ብርሃን ተወልደት እመ ብርሃን ተወልደት እመ ብርሃን አሜን አሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ጸሎታን በረከታን ናይ አዴና ቅድስት ድንግል ማርያም አይፈለየና አሜን። ከምዚና ዓመተ ድማ ብሰላም ብጥዕና የራኽበና ክቡራት ስድራ ለእግዚአብሔር ደቂ ተዋህዶ ኣሕዋተይ አሜን።